سلفير ليبرال شودن دحر زهابو بوليتيكاو وسانه ام مسمرو خبيد جبر ملس خاب كل وغن يوهابو خمزلو صبصابات حبيرو ابقرنا افريقا زلو كل مداوي بوليتيكاو قلولاو سقات اندافطره يخيد كمزلون معراباوያን حيلታት كانت معبالا مكتتال تصميدوم كمزلو تفليتو سلام كبرى تخاتلتي هارموني ميديا خملكم كنيكم لومي 29 مغابيت 2021 حدنيو نلومي زتدالو زيناتات ارستاتو بمقدام جميرنا علنا كاب ستوكهولم زفنو هارموني ميديا نلومي زتدالو زرزر زيناتات كصعبالكم سناي مكتتال اب شودن منغساو سلطان بpolitiካው ስምምዕ ዝጓዓዝ ዘሎ ሰልፍ ሊበራል ቀድመ ዝመጽ ዘሎ ሃገራው ምርጫ ሽወደን መስመርት ሰልፊ ንምምትዕራይ ከካይዶ ዝጸነሐ ውሽጣው ክትዕ ብምዝዛም ኣብ ዝመጽ ዘሎ ዘበነ ምርጫ ዋላ ምስቲ በዓለታውነት መስመር ዝፍለጥ ሰልፊ ሽወደን ዴሞክራሲ ማለት ኤስዲ ብዝረኸቦ ደገፍ ብልፍንቲ መንግስቲ ንምቋም ከም ዝወሰነ ኣፍሊጡ አካዲ አካል ናይቲ ሰልፊ ነዚ ውሳነ ንሙሳና ኣብ ክልተ ከም ዝተገምዐን ይኹን እምበር ብዓብላል ድምጽ ናይዝ መስመር እዚ ከም ዝተወሰነት ሓበሬታ ረድዩ ነዚ ተኸቲሉ ካብቲ ማል ምሸታት ሒዙ ኣብ ሰልፊ ሰፊሕ ምምቕቃል ከም ዝኸተለን እቲ ሰልፊ ብዝሕ ዘለዎም ኣባላት ክርሕርሑ ወይም ዝብል ስጋት ሓዲርዎ ከም ዘለውን ጸብጻባት ኣረጋጊጾም ኣለዉ በዚ መሰረት ቅድሚ ሃገራዊ ምርጫ ሽወደን ኣሰላልፋ ፖለቲካዊ ሽወደን ከም ዝቕየርን ብፍላይ ንሊበራል ሰልፊ ሓዊስካ عقباويانن ጸረ ወጻእተኛታት መርገጽ ዝሓዙ ሰልፍታት ኣብ ስልጣን እንተመጽዮም አደገኛ ፖለቲካዊ ሁነታት ክህሉ ዝብል ስግኣት ከም ዘሎ ፖለቲካዊ ጸብጻባት አረጋጊጾም ድሕሪት ተለዋወጥን ዘይቁኑዕ ሓበሬታን ብምሃብ ከቢድ ዲፕሎማሲያውን ክሳራን ስእነት እምነትን አጋጢሞ ዘሎ መራሒ ፌደራላዊ መንግስት ኢትዮጵያ ቀዳማይ ሚኒስትር አብይ አህመድ ብግብር ዝረአዩን ዝጭበጡን እንበር በቃሉ ዝዛረቦምን ዝህቦምን መግለጽታት እምነት ሲኢኖም በመህላዎም ዝሓለፈ ሰሙን አባይቱ ሃገሩ ሰራዊት ኤርትራ ካብ ክልል ትግራይ ክወጽእ ተሳሚዑ ዝበሎ ስጋብ ሕጂ ዝኾነ ጭቡጥ ምዕባለ ብዘይ ምርአዩ ተኸቲሉ መንግስት አሜሪካ ተኽስ ጠጠው ኢሉ ኣብ መንጎ ኩሎም ወገናት ሰላማዊ ዘተግበር ኣለዎ በመባል ንዝቀረበሉ ጠለብ ከም ዝነጸጎ ፍሉይ ልኡኽ አሜሪካ ድሕሪ ኣብ አዲስ አበባ ዝገበሩ ዑደት نهاجرو تمليسو نمنغستي هاجرو اب زقربو صبصاب አረጋጊጹ መሰረት ካብ ዋሽንግተን ዝረኸብና ሓበሬታ ብድሕሪ ዑደት አባል ኮንግረስ አሜሪካ ፍሉይ ልኡኽ ፕሬዚደንት ባይደን ዘቅረቦ ጸብጻብ አሜሪካ ቀጺላ ኣብ ጉዳይ ኩናት ትግራይን ኢትዮጵያን ውሳነ ክወሃበሉ ትጽቢት ከም ዝግበር ካብ እቲ ዝተረኸበ ሓበሬታ ክፍለጥ ተኻኢሉ እዚ ከምዚልን ከሎ ሕብረት ኤውሮጳ ብልዕሊ መንግስቲ ኤርትራ ዝሕለፎ ናይ መገሻን ካልእን እገዳታት አመልኪቱ መንግስቲ ኤርትራ ነቲ ውሳነ እገዳ ከም ዝተቃወሞን ሕብረት ኤውሮጳ ዝኾነ ግቡእ መስራሓት ከይተኸተለ ናብ እገዳ ምጉያዩ እቲ መንግስቲ ከም ዝነቐፈ ኣብ ዘውፅኦ ጋዜጣዊ መግለጺ ሓቢሩ ምዝብዝት ኣሳሰር ዜና መንጎ ኢትዮጵያን ግብፅን ሱዳንን ዘሎ ፈለግ ኒል ዝመበገሲኡ ኩናት ክልዓል ይኽእል እዩ ዝብል ስጋት እንዳዓበየ ብምምጽኡ ኣገልግሎት ዜና ቢቢሲ ኣብ ዘርግሖ ዜና ፍሊጡ ኣብቲ ንብዙሓት ምንጭታት ብምጥቃስ ዝቐረበ ናይ ቢቢሲ ጸብጻብ ግብፅን ሱዳንን ካብ ሓበራውን ፖለቲካውን ዲፕሎማሲያውን ስራሕ ክሳብ ናይ ሓባር ወተሃደራዊ ምትሕግጋዝ አንጻር ኢትዮጵያ ዝግበር ስምምዕ ገረን ስለዘለዋ ምስ ኢትዮጵያ ሒዛቶ ዘላ መርገጺ ኣብ ጉዳይ ፈለግ ኒል ብዘይ ምፍትሑ ናብ ግጭት ከምርሕ ዝኽእለሉ ኩነታት ዓቢ ምዃኑ ይዝረብ ከም ዘሎ እቲ ኣብ ቢቢሲ ዝወፀ ጸብጻብ አረጋጊጹ ኣሎ ፖሊስ ሽወደን ካብ ቅድሚ ሕጂ ብዛዕበየ ደረጃ ናይ ምክትታልን ሰላያዊ ስራሕ በሓፈሻ ብፍላይ ከዓ ቴሌፎንን ካልኦት ናይ መራኸቢ መሳርሒ ዝጠልፍ መሳርሒ ብምጥቃም ዝገብርዎ ዘለው ምክትታል እንዳዓበየ ምምጽኡ ጸብጻብ ሓቢሩ ኣሎ እዚ ሎም ዝተሓበረ ጸብጻብ ከም ዘመልከቶ ኣብዚ ዓመት እዚ ኣብ ስራሓት ፖሊስ ዝተጠቕሱ ንምስራሕ ፍቃድ ቤት ፍርዲ ስለዘድልዮ ናብ ቤት ፍርዲ ዝቀረበ ሕቶ ፍቃድ ተኸቲሉ ብዝተረኸበ ሓበሬታ ምዃኑ ሎምንጎ እቲ ዜና ዘዋደደ ሃገራዊ ሬድዮ ሽወደን ሓቢሩ ኣሎ ከም ዝፍለጥ ፖሊስ ንዝጠርጠርዎ ሰብ ቴሌፎኑ ንምጥላፍ ይኹን ወይ እውን ዝጥቀመሎም ኮምፒውተራትን ካልኦት መራኸቢ መሳርሒታትን እቲ ጥርጡር ክጠልፍ በቤት ፍርዲ ፍቃድ ተዋሂብዎ ክሰርሕ ከም ዝኽእል ይፍለጥ እቲ ኣብ ዝሓለፈ ዓመት ኣብ ግዝኣት ኣሜሪካ ከተማ ኢንዲያናፖሊስ ኣኽበርቲ ጸጥታን ንሓደ ጆርጅ ፍሎይድ ዝተባህለ ጸሊም ኣሜሪካዊ
ኣብ ትሕቲ ቁፅፅር ፖሊስ ንምውዓሉ ብሰንኪ ዝገበርዎ ጌጋን ምጥቃም ጎነፅን ሂወቱ ምስ ሓለፈ ተኸቲሉ ዝሰዓበ ምርመራን ከይዲ መስርሕን ክስን ድሕር ምዝዛሙ ሎሚ ንግሆ ነዚ ጉዳይ ክርኢ ዝተመዘዘ ቤት ፍርዲ ነቲ ጉዳይ ክሪኦ ምጅማሩ ተፈሊጡ እዚ ኣብ ትሕቲ ከቢድ ሓለዋ ዝተጀመረ መስርሕ ፍርዲ ኣኽባር ሕጊ ንተኸሳሲ ኣባል ፖሊስ ነበር መርትዖን ጭብጥን ናይቲ ዘቕረቦ ክስቲ ኣስሚዑ ከም ዘሎ እቲ ኣባል ፖሊስ ኣብ ቅትለት ጆርጅ ፍሎይድ ብኻልኣይ ደረጃ ገበን ቅትለት ተኸሲሱ ከም ዘለውን ኣኽባር ሕጊ ኣፍሊጡ ኣሎ እዚ ልዕሊ 2 ሳምንታት ክወስድ ተባሂሉ ትፅቢት ተገይርዎ ዘሎ መስርሕ ፍርዲ ተወዲኡ ተኸሳሲ ገበነኛ ኮይኑ ተተረኺቡ ብልዕሊ 4 ዓመት ማእሰርቲ ክቕጣዕ ከም ዝኽእል ንኽኢላታት ሕጊ እታ ሃገር ብምጥቃስ ኣብ ዝተፈነወ ዜናዊ ጸብጻብ ኣረጋጊጹ እዚ ዓለም ለኻዊ ምንቅስቓስ አንጻር ዓልየትነት ዘለዓዓለ ቅትለት ጆርጅ ፍሎይድ ፍትሓውነቱን ዓለም ንምርኣይ ተባሂሉ እቲ መስርሕ ፍርዲ ብቐጥታ ፈነወ ማዕከን ዜና ይፍኖ ከም ዘሎ ክፍለጥ ተኻኢሉ ኣሎ ሃገረ ብሪጣንያ ንጉዳይ ናይቶም ብወሽመጥ ባሕር እንግሊዝ ኣቢሎም ካብ ፈረንሳ ናብ ሃገራ ዝኣትዉ ዘለዉ ስደተኛታት ብዝምልከት ዘውፅኣቶ ሓድሽ ሕጊ ኣዛረበ ኮይኑ ከም ዘሎ ካብ ለንደን ዝወፀ ሓበሬታ ኣረጋጊጹ መሰረት እቲ ገና ኣብ ደረጃ እማመ ኮይኑ ተነዲፉ ዘሎ ሓድሽ ሕጊ ዝኾነ ሓታቲ ዕቁባ እንታይ ጉዳይ ኣለዎ ብዘየገድስ ብመስመር ባሕር ፈረንሳ ናብ ብሪጣንያ ተጠቂሙ ንዝመጽእ ዝኾነ ናይ መንበሪ ይኹን ካልኦት መሰላት ዕቁባ ኣብ ሃገር እንግሊዝ ከም ዘይወሃቦ ዝድንግግ ከም ዝኾነ ክፍለጥ ተኻኢሉ ኣሎ ከም ዝፍለጥ ብዙሓት መብዛሕቶም ኣፍሪቃዊ መበቆል ዘለዎም ስደተኛታት ካብ ሃገር ፈረንሳ ነዚ መስመር እዚ ብምጥቃም ብብዝሒ ናብ ሃገር እንግሊዝ ከም ዝኣትዉ ይንገር ኣብቲ ኣብ 1994 ናብ ሃገረ ሩዋንዳ ኣብ ክልተ ህዝብታት ዝተፈጸመ ህልቂት ሩዋንዳ ሃገረ ፈረንሳት ዋላ እኳ ኣብቲ ግብራዊ ህልቂት ህዝቢ ቀጥታዊ ኢዳ ይንበራ ነቲ ኣብ ከባቢ 1 ሚልዮን ህዝቢ ዝተጨፍጨፈሉ ገበን ኣቐዲሞም ንዝረኣዩ ዝነበሩ ምልክታት ተጠቂማ ከተወግዶ ብዘይ ምስራሓ ከምኡውን ነዚ ህልቂት እዚ ባይታ ዘንጸፉ ናይታ ሃገር ብልሽዋትን ገበነኛታትን ሰበስልጣን ናይቲ ሽዑ ዝነበረ መንግስቲ ትሕብሕብ ብምንባራ ኣብ ታሪክ ህልቂት ሩዋንዳ ተሃገር በሓላፍነት ዝሕትት እጃማ በርኪታ ብምባል ነዚ ጉዳይ ክጻረይ ብፕሬሲደንት አማኑኤል ማክሮን ዝተመዘዘ ሓደ ደላይ ሓቂ ኮሚሽን ኣብ ዘዳለዎ ሰነድ ኣፍሊጡ ኣሎ እቲ ኮሚሽን ብታሪክ ፈላጣት ዝቆመን ነዚ ጉዳይ እዚ ኣጻርዩ ናብ መንግስቲ ሰነድ ከቕርብ ተመዚዙ ምንባሩ ይዝከር ኣብ መወዳእታ ምልክታ ንኩልኩም ደለይቲ ስራሕ ትካል ዜና ሃርሞኒ ሚድያ ብሞያ ጋዜጠኝነት ብፍላይ ከዓ ብምድላውን መቕራብን ዜና ስልጠና ብምሃብ ከነስርሕ ንደሊ ስለዘለና ኩልኩም ኣብ ዝዓውዲ ተመክሮ ወይ እውን ድሌት ዘለኩም ደቂ ኣንስትዮን ደቂ ተባዕትዮን ካብ ሎሚ ጀሚርኩም ክሳብ ዕለት 20 ሚያዝያ 2021 ኣብ ዘሎ ግዜ ብመገዲ ኣብዚ ታሕቲ ዘሎ ኢሜይል ኣድራሻ ክትምዝገቡ ብኣኽብሮት እንዕድም ምምሕዳር ትካል ሃርሞኒ ሚድያ تكتاتلو زلهم اب ستوكهولم زمدبرو اوروباو معكن زينا هارموني كابزي بمغزال بحصير زتدالو زيناتات كقربلكم እንደገና ሰናይ መከታተል ሓይልታት ጸጥታ ምምሕዳር ኩርዳውያን ነቲ ድሕሪ ምስዓር ጉጅለ ሽበራ ዳዕሽ ተመስሪቱ 62000 ሰባት ዝቕመጥዎ ማዓስከር አልሆል ብምውራር ተደለይቲ ሰባት ኣብ ምልቃም ከም ዝተዋፈሩ ተሓቢሩ ኣሎ መሰረት እቲ ሓበሬታ ድሕሪቲ ብተደጋጋሚ ኣብቲ ማዓስከር ዝተረኣየ ቅትለትን ምስዋር ዝተፈላለዩ ሰባትን ናይ ዳዕሽ ዋህዮታት እንደገና ተፈጢሮም ዝብል ጠርጠራታት ስለዘሎ ምምሕዳር ኩርዳውያን ነዚ ስጉምቲ ክወስድ ከም ዝተገደደ ተፈሊጡ ኣሎ እታ ኣብ ገማግም ባሕሪ ወሽመጥ ስዊስ ተሸኺላ ዝነበረት ዓባይ ናይ ጽዕነት መርከብ ልዕሊ ሓደ ሰሙን ዝወሰደ ስራሕ ተኸቲሉት ክትንቀሳቐስ ከም ዝኽኣለትን እቲ መስመር ከም ዝተኸፍተን ጸብጻባት ሓቢሮም ኣለዉ እታ ኣብዚ ጽዑቕን ኣገዳሲ ንግዳዊ መስመር ስዊስ ካናል ንግዳም ኣብ ሕጹፅ ዝተሸኽለት ብሚልዮናት ዝቝጸር ቶናት ዝጸዓነት ልዕሊ 400 ሜትሮ ዝቑመታ መርከብ ናብ ውሕስ ቦታ ብምንቅስቓስ ካብቲ ጸቢብ መመሓላለፊ መስመር ተንቀሳቒሳ ከም ዘላ ክፍለጥ ተኻኢሉ መሰረታ በሃገረ ሽወደን ዝወፀ ሃገራዊ መደብ ክታበት ዋላ ኳስ ጋብ መወዳእታ ሓጋይ ኩሉ ሽወደናው ክኽተብ መደብ ወፂን ተነበረ ሕጂ ግን ቁርብ ምቅያር ብምግባር ክሳብ መጀመርያ ወርሒ 6
5 مليون شودناوያን ክኽተቡ ምዃኖም በዓል መዚ ምቁፅፃር መድሃኒት ሽወደን ሎሚ ኣብ ዝዘርግሖ ጋዜጣዊ መግለጺ ሓቢሩ ኣብ ሃገረ ዴንማርክ ኩሎም ክታበትን ቀዳማይን ካልኣይን ዝወሰዱ ዜጋታት ማሕበራዊ ምርኻብን ተነቢሩ ዝጸንሐ ማሕበራዊ እገዳን ርሕቀትን ኣብ መንጎኦም ከም ዝፋኾስን ነዊሕ ተረሓሒቆም ዝጸንሑ መቕረብን ኣዝማድን ክትሓቋቆፉ ተፈቂዱ ከም ዘሎ ጸብጻባት ካብ ኮፐንሃገን ሓቢሮም እታ ሃገር ከም ዝሓበረቶ ኩሎም ክታበት ዝወሰዱ ዜጋታት ንሓድሕዶም ክራኸቡ እውን እቲ ዝወፀ ሕግታት ተፋኺሱ ከም ዘሎ እውን ክፍለጥ ተኻኢሉ ኣብ ሃገር ሞዛምቢክ ኣብ ቀረባ ዓመታት እንዳዓበየ ዝመፀ ምስፍሕፋሕ ግብረ ሽበራውያን ተኸቲሉ ብዙሓት ሰላማውያን ሰባት ይቕተሉ ከም ዘለዉ ክንገር ድሕሪ ምጽናሕ እቲ ብሽም እስላማዊ ስነ ሓሳብ ዝተጠርነፈ ኣብታ ሃገር ዝዓስከረ ናይ ሽብር ጉጅለ ነታ ኣገዳሲት ፓልማ ዝተባህለት ከተማ ከም ዝተቆጻጸረ ካብ ሞዛምቢክ ዝተረኽቡ ሓበሬታ ኣረጋጊጾም ኣለዉ زخبركم تخطاتلتي هارموني ميديان لوم زبلنا مسنادو زينان حبريتان ملا اوروبا زوم سغاب حجيق تكتاتلوم زصنحكم يم نمكتتالكم من دامسغنكو حدا خبتي نمسسان معكنكم زغنا هارموني ميديا رئيتكم من تساتفنتكم من بمخانو اب يوتيوب زلو channel هارموني ميديا سبسكرايب እንዳገበርኩም ቤተሰብ ክትኮኑ እንዳተማሕፀና بزي كازي اب فيسبوك بعبيو خا اب دحر ገጽና መዓልታዊ ዝዝርጋሕ ሓድሽ ዜናን ሓበሬታን ዝተፈላልዩ ጽሑፋት ክትረኽቡ ስለ ዝኾንኩም بصحنا تساتفوا حتتو رخبونا صحفولنا እንዳበልኩ ናይሎሚ መሰናዶ ዜና በዚ ወዲና ኣለና ኣብ ዝመጽእ ዘሎ ረቡዕ ብተመሳሳሊ ናይ ዜና መሰናዶ ስጋብ ንራኸብ ሰላም ደሓንኩኑ